ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 10 ጥቅምቲ ቀትሪ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብኣርእስተ ዜና ክንፍልም። ዓለማዊ መዓልቲ ብርሃን ዓይኒ ተዘኪራ። ኣብ ዓንሰባ ኣብ ምቅያር ዘራእቲ ዝተገብረ ጎስጓሳት ውጽኢት ተረኺቦ። ምምሕዳር ዞባ ዓንሰባ ሞያዊ ዓቕሚ ኣባላቱ ዘበርኽ ስልጠናታት ወዲቡ። ስዑዳውያን ኣውፈርቲ ርእሰ ማሎም ኣብ ሱዳን ከውፍሩ ቀዳማይ ሚኒስተር ሱዳን ጸዊዑ። ሰራዊት ቱርኪ ኣብ ሰሜናዊ ምብራቕ ሶርያ መጥቃዕቲ ከካይድ ጀሚሩ። ኣሜሪካን ቻይናን ዘካየዶ ናይ ደረጃ ምክትል ሚኒስተራት ፋይናንስ ዝርርብ ብዘይፍረ ተዛዚሙ። ዓለማዊ መዓልቲ ብርሃን ዓይኒ ቀዳምነት ንብርሃን ዓይኒ ብዝብል ቴማ ትማሊ 9 ጥቅምቲ ኣብ ቀጽሪ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ተዘኪራ። ዳናይት ገብረ ህይወት ንዘዳለቶ ትሕዝቶ ሻም ተወልደ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ዝተወደበ መደብ ዲን ናይቲ ኮሌጅ ዶክተር የማነ ስዩም ኣብ ዘስምዖ ቃል፣ ኣብ 2015 ብዝተኻየደ መጽናዕቲ ኣስታት 253 ሚልዮን ካብ ህዝቢ ዓለም ናይ ዑረትን ርእየትን ጸገም ከም ዘለዎ፣ ካብዚ ኣሃዝ እዚ ድማ እቲ 75 ሚእታዊት ክውገድ ዝከኣል ምዃኑ ብምሕባር፣ ቀዳምነት ንብርሃን ዓይኒ ዝብል ናይ ሎሚ ዓመት ቴማ ነቲ ካብ 2014 ክሳብ 2019 ዝትግበር ብውድብ ጥዕና ዓለም ዝወጸ ምርግጋጽ ዓለም ለኻዊ ጥዕና ዓይኒ መሰረት ዝገበረ ከም ዝኾነ ኣረዲኡ። ኤርትራ ሓንቲ ካብተን ጥዕና ዓይኒ ንምውሓስ ኣበርቲዐን ዝሰርሓ ዘለዋ ሃገራት ምዃና ዝጠቐሰ ዶክተር የማነ፣ ነዚ ንምድንፋዕ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ሞያውያን ኣብ ምፍራይ፣ ጥዕና ዓይኒ ዘደንፍዑ መጽናዕትታት ኣብ ምክያድ፣ ቀንዲ ጠንቅታት ዑረት ኣብ ምልላይ፣ ከምኡውን ጥዕና ዓይኒ ዘውሕስ ስልጠናታት ኣብ ምውዳብን ካልእን ኣበርክቶ ይገብር ከም ዘሎ ሓቢሩ። ኣብ ሚኒስትሪ ጥዕና ዋና ዳይሬክተር ህዝባዊ ጥዕና ዶክተር ዓንደብርሃን ተስፋጽዮን ድማ ብዛዕባ ስትራቴጂካዊ ውጥን ምቁጽጻር ዑረትን ዝተጨበጠ ዓወትን ኣብ ዘስምዖ ቃል፣ ኤርትራ ኣብ ምውሓስ ጥዕና ዓይኒ ብዛዕባ እትገብሮ ዘላ ጻዕርታትን ገስጋሱን ዝርዝራዊ መብርሂ ሂቡ። ኣብቲ መደብ ክውገድ ዝከኣል ዑረት ንምንካይ ኣብ ክንክን ሕሙማት ክግበር ብዛዕባ ዘሎ ኣተኩሮ፣ ሆስፒታል ብርሃን ዓይኒ ዝህቦ ኣገልግሎት፣ ከምኡውን ካልኦት ምስ ወፍሪ ምውጋድ ዑረት ዝተሓሓዙ ብዛዕባታት ሞያዊ መብርሂ ቀሪቡ። ከም ኣካል ዓለማዊ መዓልቲ ብርሃን ዓይኒ ካብ 7 ጥቅምቲ ዝጀመረ ንጥፈታት መርመራታት ዓይኒ ኣብ ዝተፈላለዩ ኣብያተ ትምህርቲ ክውደብ እንከሎ፣ ንዑረት ኣብ ዘቃልዑ ሕማማት ዓይንን ክግበር ዘለዎ ጥንቃቐታትን ዘተኮረ ኣስተምህሮታት እውን ተዋሂቡ። 10 ጥቅምቲ ዓለማዊ መዓልቲ ብርሃን ዓይኒ ኣብ ሃገርና ንመጀመርያ፣ ብደረጃ ዓለም ድማ ንመበል 18 ግዜ እያ ትዝከር ዘላ። ኣብ ዞባ ዓንሰባ ሓረስቶት ምቅያር ዘራእቲ ከዘውትሩ፣ ኣብ ጥረታትን ቅብኣን ድማ ክጸቕጡ ዝተገብረ ጎስጓሳት ኣብ ባይታ ዘተባብዕ ገስጋስ ከም ተረኽቦ ተሓቢሩ። ወኪል ክፍሊ ሕርሻን መሬትን ናብቲ ዞባ ወይዘሮ ክብራ ገብረ መስቀል ነዚ ዝገለጸት ብ8 ጥቅምቲ ኣብ ከተማ ከረን ኣብ ዝተገብረ ገምጋም እዩ። ኣብቲ ሚኒስተር ሕርሻ ኣቶ ኣረፋይነ በርሀ፣ ላዕለዎት ሓለፍቲ ሕርሻን ክኢላታትን ዝተረኽብሉ ገምጋም፣ ሎሚ ዓመት ብዝነበረ ትስፉው ክራማት ልዕሊ 56,000 ሄክታር ብባህላውን ዘመናውን ኣገባብ ከም ተሓርሰ፣ ኣብ መብዛሕትኡ መጋሃጫታት ድማ እኹል ሳዕሪ በቒሉ ብምህላው ሓረስቶት ንነዊሕ እዋን ክጥቀሙሉ ምእንቲ ቃንጫን ሳዕርን ናይ ምእካብን ምኽዛንን ጎስጓሳት ይካየድ ከም ዘሎ በሪሁ። ኣብቲ ገምጋም ልዕሊ 1.2 ሚልዮን ሜትር ኪዩብ ማይ ክሕዛ ዝኽእላ 10 ንኣሽቱ ዲጋታት ብልዕሊ 21 ሚልዮን ናቕፋ ኣብ ንኡስ ዞባታት ዓዲ ተከሌዛን፣ ዒላ በርዕድ፣ ከረን፣ ሓመልማሎን ሃበሮን ከም ተሰርሓ ተገሊጹ። ኣብ ምዕቃብ ማይን ሓመድን ድማ ኣስታት 18 ሚልዮን ናቕፋ ዝግመት ልዕሊ 2600 ኪሎ ሜተር ዛላታት ብህዝባዊ ወፈራታት ክስራሕ እንከሎ፣ ልዕሊ 1300 ኪሎ ሜተር ዛላታት ከም ተጸገነ ብኣሃዱ ልምዓት መስኖ ዝቐረበ ጸብጻብ ኣነጺሩ። ምሩጽ ዘርኢ ቡልቱግ፣ መሸላን ስርናይን ኣብ ጽቡቕ ኩነታት ከም ዘሎ ዝጠቐሰ እቲ ጸብጻብ፣ ምሩጽ ዘርኢ ምቁር ድንሽ ግን ከምቲ ዝተመደበሉ ንክኸይድ ዝያዳ ጻዕሪ ከም ዘድሊ ኣገንዚቡ። ዘመናዊ ምርባሕ እንስሳ ንምምዕባል፣ ብፍላይ ድማ ብማሕበር ተጠርኒፎም ኣብ ስጡርን ዳዕሮታይን ዝነጥፉ ሓረስቶት ንምትብባዕ ተበግሶታት ይውሰድ ምህላው፣ ዘፍረይዎ ጸባ ብብዝሕን ዓይነትን ንምስሳን እውን ጻዕርታት ይካየድ ከም ዘሎ ኣብቲ ጸብጻብ ተጠቒሱ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መዛዘሚ ቃል፣ ኣብ ምስራሕ ከትርታትን ምኽዛን ማይን ንዝተሰላሰለ ስራሕ ድሕሪ ምምጓስ፣ ተዋህሊሉ ዘሎ ማይ ብውሕሉል ኣገባብ ኣብ ሕርሻዊ ልምዓት ንምውዓሉ ምትሕብባር ኩለን ዝምልከተን ኣካላት ክዓዝዝ ኣተሓሳሲቡ። ኣብ ወጻኢ ዝነብሩ ኤርትራውያን ኣብ ሃገሮም ወፍሪ ብምግባር ተረባሕቲ ዝኾኑሉ መንገዲ ንምፍጣር ዝዓለመ ኣኼባ ብ6 ጥቅምቲ ኣብ ቦሎኛ ኢጣልያ ተኻይዱ። ኣርሴማ ኣስመሮም ንዘወሃሃደቶ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተሚካኤል ብዛዕባ እቲ መንግስቲ ኤርትራ ኣብ ወጻኢ ዝነብሩ ዜጋታት ኣብ ምዕባለ ቁጠባ ሃገሮም ኣበርክቶ ንኽገብሩ ዝዓለመ ወፍርን ኣገባባቱን፣ ከምኡ እውን ወፍሪ ዝግበረሎም ጽላታትን ቅጥዕታትን ዝርዝራዊ መብርሂ ሂቡ። ወፍሪ ብፖለቲካዊ፣ ቁጠባውን ማሕበራውን ረቋሒታት ምስ ግዜን ኩነታትን እዩ ዝጽሎ ዝበለ ኣቶ ግርማይ፣ ኣብዚ ኤርትራ ንኹሉ ብድሆታት ሰጊራ ሰላማ ኣውሒሳትሉ ዘላ እዋን፣ ንዓቕምን ትሕዝቶን ዜጋታት ኣብ ግምት ብምእታው፣ ኣብ ቀጻልነት ረብሓ ዘለዎም ጽላታት ሕርሻን ምስናዕን ንውሽጥን ንሰደድን ዓሊሞም ንኽሰርሑ ዕድላት ተራሕዩ ከም ዘሎ ገሊጹ። ተሳተፍቲ ብግዲኦም፣ ኣብቲ መንግስቲ ኤርትራ ንረብሕኦም ኣርሒዎ ዘሎ ዕድላት ዓቕሞም ብዘፍቅዶ ክሳተፉ ቅሩባት ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ካብ 21 ከተማታት ጀርመን ዝመጹ ሓለፍትን ወከልትን ማሕበረ ኮማት ዝተሳተፍዎ፣ ንኤርትራዊ ውዳቤታትን ልምዓታዊ መደባትን ዘደንፍዕ ኣኼባ ብ5 ጥቅምቲ ኣብ ከተማ ፍራንክፈርት ተቓኒዑ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብዛዕባ ህሉው ኩነታት ሃገርን እዋናዊ ምዕባለታትን ሰፊሕ መብርሂ ድሕሪ ምሃብ፣ ኩለን ማሕበራውያን ሓይልታት ጥርናፈአን ኣሐይለን ተመክሮታት እናተለዋወጣን እናተመላልኣን ክሰርሓ ኣብዚ ዘለናዮ መድረኽ ብፍላይ ኣገዳስነቱ ዕዙዝ ምዃኑ ገሊጹ። ሓላፊ ህዝባዊ ዲፕሎማሲ ኣቶ ተኽሉ ለባሲ ብወገኑ፣ ኣበርክቶ ዜጋታት ኣብ ህንጸት ሃገር ብምኽርን ሓሳብን ከምኡ እውን ብወፍርን ሞያን ምሕያል፣ ጥርናፈኦም፣ ውዳቤኦምን ማሕበራውን ባህላውን ደረጃኦምን ምብራኽ፣ ሞያ ዝዓጠቑን ብሕጊ ዝምእዘዙን መንእሰያት ምፍራይ፣ ህጻናት መንነቶም ዝፈልጥሉን ዘሐይልሉን መደባት ምስራዕን ካልእን እዋኑ ዝጠልቦ መድረኻዊ ዕማም ስለ ዝኾነ፣ እቲ ኣኼባ ነዚ መድረኽ ዝበቅዕን ንቕድሚት ዝጥምትን ውጥን ትግባረ ዝሕንጸጾ ከም ዝኾነ ገሊጹ። ማሕበረ ኮማት ማዕረ ኩሉ ውዳቤታት ጥርናፈ ህዝቢ ኤርትራ ኣብ ዲያስፖራ ኣብ ምሕያልን ሃገራዊ ክብርታት ኣብ ምዕቃብን ዓቢ ተራ ከም ዘለዎን ዝሓበረ ኣቦ መንበር ሃገራዊ ሽማግለ ጀርመን ዶክተር ተስፋይ ዓብለሎም ድማ፣ ሃገራዊ ሽማግለ ንምድንፋዕ ዓቢ ትጽቢት ከም ዝግበረለን ሓቢሮም። ኣብቲ ኣኼባ ኣብ ኣቃውማ፣ ተልእኾን ህሉው ኩነታትን ማሕበረ ኮማት ዓሚቕ ዘተ ድሕሪ ምክያድ፣ ንዘለናዮ መድረኽ ዝበቅዕ ምትዕርራይ ንምግባር፣ ውሁድ ኮማዊ ሓይሊ ንምፍጣር፣ ንብድሆታት ህንጸት ሃገር ድማ ብንቑሕን ንጡፍን ተሳትፎ ንምግጣም ዘኽእል ኣገባብ ኣሰራርሓ ንምትእትታው ሓደ መርሓ ጎደና ክዳሎ ኣብ ምርድዳእ ተበጺሑ። ኣብ መወዳእታ፣ ብደረጃ ጀርመን ቆይሙ ኣብ ዘሎ ሃገራዊ ሽማግለ ቀጥታዊ ውክልና ማሕበረ ኮማት ንምርግጋጽ እትነጥፍ ግዝያዊት ኣካያዲት ሽማግለ ተመሪጻ። ብኻልእ ወገን፣ ጠቕላሊ ቆንስል ኤርትራ ኣብ ኣውስትራልያ ኣቶ መሓሪ ተኸስተ ብ5 ጥቅምቲ ንኤርትራውያን ነበርቲ ከተማ ብሪዝቤን ኣብ ዘካየዶ ሰሚናር፣ ኣብዚ ተኣትዩ ዘሎ ናይ ሰላም ሃዋሁ፣ ህዝብን መንግስትን ኤርትራ ኣብ ቁጠባዊ፣ ማሕበራዊ፣ ፖለቲካዊ፣ ዲፕሎማስያውን ባህላውን ጽላታት ብንጥፈት ይሰርሑ ምህላዎም ብኣብነታት ኣሰንዩ ብምግላጽ፣ ዜጋታት ማሎም ኣውፊሮም ተረባሕቲ ጸጋታት ሃገሮም ዝኾኑሉ ዕድላት ተጣጢሑ ስለ ዘሎ፣ እጃሞም ከበርክቱ ጸዊዑ። ብ6 ጥቅምቲ ንኣባላት ህግደፍ ንህልው ኩነታት ሃገር ዝምልከት ሰፊሕ መግለጺ ኣብ ዝተዋሃበሉ ኣኼባ ድማ፣ ንጥፈታት ውዳቤታትን ጉጅለታትን ኣብ ምሕያል ዝተሰላሰሉ ዕማማት ተገምጊሙን ኣብ ናይ መጻኢ መደባት ተዘትዩን። ምምሕዳር ዞባ ዓንሰባ ሞያዊ ዓቕሚ ኣባላቱ ብምብራኽ ጽፈትን ስሉጥነትን ዝወሃብ ኣገልግሎታትን ዝሰላሰል መደባት ልምዓትን ንምምሕያሽ ዝዓለመ ስልጠናታት ወዲቡ። እቲ ብክልሰ ሓሳብን ግብርን ዝተሰነየ ስልጠናታት ኣተሓሕዛን ምምሕዳራን ገንዘብን ንብረትን ቅየሳን ካርታን ዕቃበ ንብረትን ሰነዳትን ከምኡውን ካልኦት ዛዕባታት ዘተኮረ እዩ። ዋና ዳይሬክተር ክፍሊ ህንጻዊ ልምዓት ኣቶ ተኸስተ ኣስጎዶምን ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጅን ኣብ ዝሃብዎ ሓበሬታ፣ ሰልጠንቲ ብዝቐሰምዎ ፍልጠት ጽፈትን ስሉጥነትን ስራሕ ንምርግጋጽ ኣበርቲዖም ክሰርሑ ኣዘኻኺሮም። ኣብ መወዳእታ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ንሰልጠንቲ ወረቐት ምስክር ድሕሪ ምዕዳል፣ ፍልጠቶምን ክእለቶምን ናብ መሳርሕቶም ከመሓላልፉ ተላብዩ። ኣብ ንኡስ ዞባ እምኒ ሓይሊ ብቕዓትን ተወዳዳርነትን ተምሃሮ ክብ ንምባል መምህራን ጻዕሮም ከዛይዱ ገስጋስ ውጽኢት ተምሃሮ ንምግምጋም ኣብ ዝተኻየደ ርክብ ጻውዒት ቀሪቡ። ኣብቲ ኣኼባ ኣብ ዓመተ ትምህርቲ 2018-19 መጠን ምሕላፍ ኣብ መባእታ 88 ሚእታዊት፣ ኣብ ማእከላይ 72 ሚእታዊት፣ ኣብ ካልኣይ ደረጃ ድማ 69 ሚእታዊት ከም ዝነበረ ክግለጽ እንከሎ፣ ነዚ ውጽኢት እዚ ንምድንፋዕ ኣብ መባእታ ደረጃ ፍሉይ ወፍሪ ምግባር ከም ዘድሊ በሪሁ። ኣመሓዳሪ ንኡስ ዞባ እምኒ ሓይሊ ኣቶ ኣብርሃም መኮነን ኣብ ዘስምዖ ቃል፣ ህዝቢ ኣብ ዕብየት ትምህርቲ ንዝገብሮ ዘሎ ኣበርክቶ ድሕሪ ምምጓስ፣ መምህራን ንተምሃሮኦም ብኣካዳምን ዲሲፕሊንን ክኹስኩሱ ዝተገብረሎም እምነት ብግቡእ ከተግብሩ ምእንቲ ደገፍ ምምሕዳር ከም ዘይፍለዮም ገሊጹ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝውዕል 21,430 ዩሮ ገንዘባዊ ደገፍ ገይሮም። ብመሰረት ሓበሬታ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ እቲ 17,430 ዩሮ ሃማደኤ ጨንፈር ጀርመን፣ 4,000 ዩሮ ድማ ማሕበረሰብ ባብሊንገንን ከባቢኣን ዘበርከትዎ እዩ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ስዑዳውያን ኣውፈርቲ ኣብ ሱዳን ንዘሎ ዕድላት ወፍሪ ክጥቀምሉ ኣብ ስዑዲ ዓረብ ናይ ስራሕ ምብጻሕ ክፍጽም ዝቐነየ ቀዳማይ ሚኒስተር ሱዳን ዓብደላ ሓምዶክ ጸዊዑ። ቀዳማይ ሚኒስተር ሓምዶክ ብ7 ጥቅምቲ ኣብ ከተማ ሪያድ ምስ ስዑዳውያን ኣውፈርቲ ተራኺቡ ኣብ ዝተዘራረበሉ እዋን ኣብ ዝሃቦ መግለጺ፣ ኣብ ሱዳን ዝመጸ ለውጢ ንወፍሪ ምቹእ ሃዋሁ ፈጢሩ ከም ዘሎ ብምጥቃስ፣ ስዑዳውያን ሰብ ርእሰ ማል ነቲ ኩነታት ክጥቀምሉ ዓዲሙ። ቀዳማይ ሚኒስተር ዓብደላ ሓምዶክ ኣብ ስዑድያ ኣብ ዝገበሮ ዑደት፣ ምስ ንጉስ ሳልማንን ካልኦት ላዕለዎት ሰበ ስልጣን ስዑድን ተራኺቡ ኣብ ምድንፋዕ ክልተኣዊ ዝምድናታት ዘተኮረ ዘተ ከም ዘካየደ ማዕከናት ዜና ኣቃሊሐን። ሱዳንን ስዑዲ ዓረብን ጥቡቕ ንግዳውን ቁጠባውን ሽርክና ከም ዘለወን ጸብጻባት ይጠቕሱ። ኣብ 2018 ኣብ መንጎ ሱዳንን ስዑዲ ዓረብን ናይ 4.6 ቢልዮን ሪያል ስዑዲ ንግዳዊ ምልውዋጥ ከም ተኻየደ፣ እዚ ድማ ሱዳን ካብ ሃገራት ዓረብ ሻብዐይቲ ኣገዳሲት ንግዳዊ መሻርኽቲ ስዑዲ ዓረብ ከም ዝገብራ እቶም ጸብጻባት ብተወሳኺ የረድኡ። ኣብ ሰሜናዊ ምብራቕ ሶርያ ካብ ወተሃደራዊ ህላወ ነጻ ዝኾነ ዞባ ንምምስራትን ኣብቲ ከባቢ ንዝንቀሳቐሱ ሶርያውያን ኩርዳውያን ካብ ወሰናስን ዶባቱ ንምርሓቕን ንዝዓለመ ወተሃደራዊ ወፍሪ ክሸባሸብ ዝጸንሐ ሰራዊት ቱርኪ፣ ካብ ትማሊ 9 ጥቅምቲ ኣብ ልዕሊ ዕላማታቶም ሚሊሻታትን ካልኦት ተጻረርቲ ዝብሎም ዕጡቓትን መጥቃዕቲ ከካይድ ጀሚሩ። እቲ ብደብዳብ ነፈርትን ከቢድ ብረትን ዝተጀመረ መጥቃዕቲ ትማሊ ኣማሲኡ ኣጋር ሰራዊት ከም ተጸንበሩ ማዕከናት ዜና ኣነጺረን። ሚኒስትሪ ምክልኻል ቱርኪ ኣጋር ሰራዊት ብኣርባዕተ ሸነኻት ናብ ውሽጢ መሬት ሶርያ ብምእታው ዝተወጠነ ወተሃደራዊ ስርሒት ኣብ ምክያድ ከም ዝርከብ ኣፍሊጡ ኣሎ። ቱርኪ ነቲ ወተሃደራዊ ስርሒት ንምክያድ ኣብቲ ከባቢ ሓያሎ ታንክታት፣ ድሩዓት መካይንን ብኣሽሓት ዝቑጸሩ ወተሃደራትን ከተዋፍር ከም ዝቐነየት ይፍለጥ። ፕሬዚደንት ቱርኪ ሬሲፕ ጠይብ ኤርዶጋን ብወገኑ፣ ዕላማ ናይቲ ወተሃደራዊ ስርሒት ብቐንዱ ነቶም ኣብቲ ከባቢ ዝንቀሳቐሱ ግብረ ሽበራውያን ክብል ዝገለጾም ዕጡቓት ሓይልታት ኩርድ ንምድምሳስ ከም ዝኾነ እዩ ገሊጹ። ቱርኪ ኣብ ሰሜናዊ ምብራቕ ሶርያ ወተሃደራዊ ስርሒት ከተካይድ ዘላ፣ ምምሕዳር ኣሜሪካ ኣብዚ ቅንያት እዚ ሃንደበት ካብቲ ከባቢ ሰራዊቱ ድሕሪ ምስሓቡ እዩ። ፕሬዚደንት ትራምፕ ኣብ ናይ ውልቂ ናይ ትዊተር ሕሳቡ ኣብ ዝለጠፎ ሓበሬታ፣ ነቲ ሕማቕ ውሳነ ክብል ዝጠቐሶ ስጉምቲ ቱርኪ ምምሕዳሩ ከም ዘይድግፎ ብምንጻር፣ ድሕነት በርጌስ ክሕሎ ጸዊዑ። ኤውሮጳዊ ሕብረት፣ ጀርመን፣ ፈረንሳ፣ ብሪጣንያን ካናዳን ብወገነን ነቲ መጥቃዕቲ ብምኹናን፣ ቱርኪ ኣበጊሳቶ ዘላ ወተሃደራዊ ወፍሪ ከተቋርጾ ኣተሓሳሲበን ኣለዋ። ኣሜሪካን ቻይናን ዘለወን ንግዳዊ ምትፍናን ብዲፕሎማስያዊ ዝርርብ ንምፍታሕ ብዝበጽሕኦ ምርድዳእ፣ ብ7ን 8ን ጥቅምቲ ኣብ ከተማ ዋሽንግተን ዘካየደኦ ናይ ደረጃ ምኽትል ሚኒስተራት ፋይናንስ ዝርርብ ብዘይፍረ ከም ተዛዘመ ማዕከናት ዜና ቻይና ብ9 ጥቅምቲ ኣቃሊሐን። ብመሰረት ጸብጻባት፣ ኣብዚ ዝርርብ ኣሜሪካ ብዘይሕጋዊ መዳይ ዝካየድ ዘሎ ምስግጋር ቴክኖሎጂካዊ ምህዞ ኣሜሪካ ናብ ብሕታውያን ትካላት ቻይና ንምክልኻል ዝውሰድ ስጉምቲ ክሕይል፣ ናይ ሳይበር መጥቃዕትን ስርቅን ከቋርጽ፣ መንግስታዊ ድጎማ ንብሕታውያን ኢንዱስትሪታት ልጓም ክግበረሉ፣ ብሕታውያን ትካላት ኣሜሪካ ናብ ዕዳጋታት ቻይና ክኣትዋ ክፍቀደለን ዝብልን ካልእን ጠለብ ከም ዘቕረበት ተፈሊጡ። ኣብዚ ናይ ደረጃ ምኽትል ሚኒስተራት ፋይናንስ ዝርርብ ነዚ ጠለብ ኣሜሪካ ዝነጸገት ቻይና፣ ብዛዕባ ንብሕታውያን ትካላት ዝግበር ድጎማ ኣብ ዘተ ከም ዘይቀርብ ኣነጺራ። ብምኽትል ቀዳማይ ሚኒስተር ሊሄ ዝተመርሐ ላዕለዋይ ጉጅለ ቻይና ኣብቲ ካብ ሎሚ 10 ጥቅምቲ ኣብ ዝጅምር ዝርርብ ወከልቲ ክልቲአን ሃገራት ንምስታፍ ኣብ ከተማ ዋሽንግተን ከም ዝርከብ ይፍለጥ። ምምሕዳር ፕሬዚደንት ትራምፕ ኣብ ምጅማር እዚ ሰሙን እዚ ንተወሳኺ ብሕታውያን ትካላት ቻይና ኣብ ዝርዝር ናይተን ቴክኖሎጂ ኣሜሪካ ንምዕዳግ ፍሉይ ፍቓድ ዘድልየን ትካላት ብምስፋሩ ግን እቲ ዝርርብ ከምጽኦ ዝኽእል ፍረ ብዙሕ ከም ዘየለ ተንተንቲ ይእምቱ ኣለዉ። እዚ ንክልተ መዓልታት ዝቕጽል ዝርርብ ላዕለዎት ወከልቲ ክልቲአን ሃገራት ፍረ ምስ ዘይርከቦ፣ ምምሕዳር ፕሬዚደንት ትራምፕ ኣብ ልዕሊ ተወሳኺ 250 ቢልዮን ዶላር ዝግመት ፍርያት ቻይና ካብ ዝመጽእ 15 ጥቅምቲ ካብ 25 ክሳብ 30 ሚእታዊት ወሰኽ ቀረጽ እታው ክውስን ምዃኑ እዩ ኣጠንቂቑ ዘሎ። መንግስቲ ቻይና ብወገኑ እቲ ምምሕዳር ፕሬዚደንት ትራምፕ ኣቐሚጥዎ ዘሎ መጠንቀቕታ ከም ዘየሰንብዶን ተመጣጣኒ መልሰ ግብሪ ከም ዝህበሉን እዩ ኣጠንቂቑ ዘሎ። ትማሊ 9 ጥቅምቲ ኣብ ከተማ ሃል ጀርመን ንቤተ መቕደስ ኣይሁድ ዕላማ ብዝገበረ ሽበራዊ መጥቃዕቲ ክልተ ሰባት ከም ተቐትሉን ካልኦት ክልተ ከም ዝቖሰሉን ንሰብ መዚ ጸጥታን ትካላት ጥዕናን ብምጥቃስ ማዕከናት ዜና ኣቃሊሐን። እቲ መጥቃዕቲ ብወዲ 27 ዓመት ጀርመናዊ ዜጋ ከም ተፈጸመ ዝሓበሩ ሰብ መዚ ጸጥታ፣ ነቲ መጥቃዕቲ ብናይ ውልቂ ናይ ማሕበራዊ መራኸቢታት ገጻቱ ብቐጥታ ከም ዘቃልሖ ኣፍሊጦም። እቲ ዕጡቕ ካልእ ተሓባባሪ ከም ዘይነበሮ ዘነጸሩ እቶም ሰብ መዚ፣ ጽልኢ ዘንቀሎ ምዃኑ ኣረዲኦም። ኣብ እዋን እቲ መጥቃዕቲ ኣብ ውሽጢ እቲ ቤት መቕደስ ኣስታት 80 ምእመናን እኳ እንተነበሩ፣ ብምንቅስቓስ እቲ ዕጡቕ ዝተጠራጠሩ ብካሜራታት ዝከታተሉ ዝነበሩ ኣባላት ጸጥታ ንማዕጾ እቲ ቤት መቕደስ ብምዕጻዎም፣ ክወርድ ዝኽእል ዝነበረ ህልቂት ንምክልኻል ከም ተኻእለ እዮም ሰብ መዚ ገሊጾም። መራሒት መንግስቲ ጀርመን ኣንገላ መርከል ኣብቲ መጥቃዕቲ ዝተኻየደሉ ቤት መቕደስ ድሕሪ ምብጻሕ ንስድራ ግዳያት ኣብ ዘጸናንዓትሉ፣ ሓይልታት ጸጥታ ተመሳሳሊ መጥቃዕትታት ንምክልኻል ዘካየድዎ ስራሓት ከሐይሉ ትእዛዝ ኣመሓላሊፋ። ቀዳማይ ሚኒስተር እስራኤል ቤንያሚን ነታንያሁ ብወገኑ ነቲ መጥቃዕቲ ብምኹናን፣ ሃገራት ኤውሮጳ ጽልኢ ዘንቀሎ መጥቃዕትታት ንምግታእ ዘካየድኦ ንጥፈታት ከሐይላ ጸዊዑ። ኣብ ዘመናውያን ተንቀሳቐስቲ ቴሌፎናት፣ ላፕቶፕ ኮምፒውተራት፣ ናይ ኤሌክትሪክ መካይንን ካልእ ዘመናዊ ኤሌክትሮኒካዊ መሳርሒታትን ዘገልግል ካብ ሊትየም ዝተሰርሐ ኣዮን ማለት ኤሌክትሮኒካዊ ምልኣት ዘለዎ ባትሪ ኣብ ምምዕባል ብቐዳምነት ዝጥቀሱ ሰለስተ ተመራመርቲ ተዓወትቲ ሽልማት ኖበል ዓውደ ምርምር ኬሚስትሪ 2019 ኮይኖም። ፕሮፌሰር ጆን ቢድ ጉድ ኢናፍ፣ ኤም ስታሊን ዋይቲንሃምን ኣኪራ ኖሺኖን ንተንቀሳቓሲ ኤሌክትሮኒካዊ መሳርሒታት ዘገልግል ብተደጋጋሚ ጸዓት ብምምላእ ክትጥቀመሉ እትኽእል ክብደቱ ፈኲስ ባትሪ ንምምዕባል ብዘካየዶ ምርምራዊ ስራሓት እዮም ነዚ ሽልማት በቒዖም። ፕሮፌሰር ጆን ቢድ ጉድ ኢናፍ ድማ ኣብ መበል 97 ዓመት ዕድሚኡ ተዓዋቲ ናይዚ ሽልማት ብምዃን ብዕድመ ዝዓበየ ነዚ ሽልማት ዝበቕዐ ተመራማሪ ኮይኑ ኣሎ። በዚ ድማ እቲ ንዕዉት ናይ ሽልማት ዝወሃብ 738,000 ፓውንድ ኣብ መንጎቶም ዕዉታት ክምቀል እዩ። ሓያሎ ተመራመርቲ ናይቲ ዓውዲ ምምዕባል ሊትየም ኣዮን ባትሪ ኣገዳሲ ምዃኑ ብምግላጽ፣ እዚ ድማ ነቲ ዝተዋህበ ሽልማትን ንኣበርክቶቶም ተመራመርትን ዘለዎም ደገፍ ገሊጾም ኣለዉ። ዝኸበርኩም ተኸታተልቲ፣ ዜና በዚ ተፈጺሙ ኣሎ። ምስ ተረፉ መደባትና ሰላም።